ብቕዓት ትምህርቲ ንምሕያል ኣብ ዝካየድ ዘሎ ቀጻሊ ጻዕሪ ነቶም መሰረታውያን ረቋሒታት ኣለሊኻ ንትግባረኦም ብውህደት ክስራሕ መሰረታዊ እዩ። ኣብ ዞባ ደቡብ ዝተኻየደ ኣኼባ እውን ብቐንዱ ኣብዚ ዘተኮረ እዩ ነይሩ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ስትራቴጂ ምዕባለን ዕቤትን ትምህርቲ ንምርግጋጽ እቶም መሰረታውያን ረቋሒታት ብቕዓት ትምህርቲ ኣለሊኻ ንትግባረኦም ተበግሶታት ምውሳድ ወሳኒ ምዃኑ ዋና ዳይሬክተር ክፍሊ ሓፈሻዊ ትምህርቲ ገሊጾም። ኣቶ ሙሳ ሑሴን ናይብ ነዚ ዝገለጸ ኩነታት ትምህርትን ገስጋሱን ንምግምጋም ብ27 28 ሚያዝያ ኣብ ከተማ ደቀምሓረ ምስ ሱፐርቫይዘራትን ርእሰ መምህራንን ዞባ ደቡብ ኣብ ዝገበሮ ርክብ እዮም። ዘርኣየና ሕፅረታት ዘለና ብድሆታት ኣብ ትምህርቲ ብፍላይ ኣብ መባእታተን ኣብያተ ትምህርቲ ፈተነ ዝተኻየደለን ኣብአን ኣተኪሩ ከዓ ዝተረኽበ ርኽበታት ንዕኡ መበገሲ ጌርና ሓደ ድሕረ ባይታ ኮይንና ነቲ ክትዕ ንኸካይደና ዝሕዘን ሓደ ሓደ ኣገደስቲ ነጥብታት ኣለዋ። ድሕሪ ናጽነት ኣብ ትምህርቲ ብዝተገብረ ወፍሪ ዝርግሐ ኣብያተ ትምህርቲ ብዝሒ መምህራንን ተሳታፍነት ተምሃሮን ብሓፈሻ ብልዕሊ 3 ሚእታዊት ክብ ከም ዝበለ ዝጠቐሰ ኣቶ ሙሳ ዘጋጥሙ ሃጓፋትን ሕፅረታትን ብመጽናዕቲ ኣለሊኻ ነቲ ክውቃዕ ዝድለ ሸቶታት ንምብጻሕ ጻዕርን ሞያዊ ድርኺትን መምህራን ክሕይል ከም ዝግባእ ኣነጺሮም። ኣብቲ ርክብ ድኹም ውፅኢት ተምሃሮ ንምግምጋም ኣብ ናይ ሳልሳይን ሓምሻይን ክፍልታት ኣተኪሩ ዝተኻየደ መጽናዕትታት ኣብ ዝቐረበሉ ብቑዓት ተምሃሮ ንምፍራይ ኣብተን መሰረታውያን ናይ ቅድመ ትምህርትን መባእታን ኣብያተ ትምህርቲ ዝወሃብ ናይ ምህሮ ስርዓታት ኣቓልቦ ሂብካ ክስራሓሉ ከም ዝግባእ በሪሆም። ብዘይካዚ ባህሊ ንባብ ንውፅኢት ተምሃሮ ዝጸሉ ስለ ዝኾነ ንምኽስኳሱን ካብ መባእታ ከም ዝሰርጽ ንምግባርን ኣብ ነፍሲ ወከፍ ቤት ትምህርቲ ክለብ ንምቋም ተበግሶታት ክውሰድ ጻውዒት ቀሪቦም። ተሳተፍቲ ብወገኖም ኣብ ዝተላዕሉ ዛዕባታት ድሕሪ ምዝታይ ብቕዓትን ደረጃን መምህራን ናይ መባእታ ብግቡእ ክድህሰስ ከምኡ እውን ዋሕዲ መጽሓፍቲ ፍታሕ ክናደየሉ ዝብል ርእይቶታት ኣቕሪቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ ንኮማዊ ተሳትፎ ኣብ መስርሕ ምምሃርን ምስትምሃርን ድሕሪ ምምጓስ ኣብ ኩሉ ደረጃታት ትምህርቲ ዕቤት ንኽምዝገብ ውሁድ ጻዕሪ ክሕይል ከም ዘድሊ ገሊጹ። ኣብ ከተማ ከረን ህጹጽ መጥባሕቲ ንዘድልየን ነፍሰ ጾራት ዝምልከት ስልጠና ካብ ዝተፈላለዩ ዞባታት ንዝተዋጽኡ ሓኻይም ተዋሂቡ። ወኪል ኤሪና ነጃት ኢብራሂም ንዝለኣኸቶ ጸብጻብ ሳምሶም ሃይለ ከቕርቦ እዩ። ከረን ህጹጽ መጥባሕቲ ኣብ ዘድልየን ነፍሰ ጾራት ዘተኮረ ናይ 3 ወርሒ ስልጠና ንሓኻይም ተዋሂቦም። ኣብቲ ስልጠና ካብ ዞባታት ዓንሰባ፣ ጋሽ ባርካን ደቡብን ዝመጹ ሓኻይም ተሳቲፎም። ኣብ ሆስፒታል ከረን ክኢላ ሓኪም ማህፀን ዶክተር ልእልቲ ገብረስላሴ ኣብ ዝሃበቶ ሓበሬታ፣ እቲ ስልጠና ብቐንዱ ፍልጠትን ክእለትን ሓካይም ክብ ብምባል ሞት ኣደን ዕሸልን ንምንካይ ዝዓለመ ምዃኑ ገሊጻ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምምሕዳርን ፋይናንስን ኣቶ ዘካርያስ ዑቕባስላሴ ብወገኑ፣ እቲ ስልጠና ኣብ ምብራሕ ዓቕሚ ሞያውያን ዓቢ ኣስተዋጽኦ ስለ ዘለዎ፣ ሰልጠንቲ ንዝቐሰምዎ ፍልጠት ኣብ ካልኦት ሞያውያን ከሰጋግርዎ ተላብዮም። ኣብ ሚኒስትሪ ጥዕና ዳይሬክተር ጥዕና ስድራ ቤትን ኮምን ዶክተር ብርሃነ ሃይለ ድማ፣ እቲ ስልጠና ክጋጥም ዝጸንሐ ዋሕዲ ክኢላታት መጥባሕቲ ብምድንፋዕ፣ ህይወት ኣደን ዕሸልን ኣብ ግዜ ሕርሲ ንምድሓን ዓቢ ተራ ከም ዝህልዎ ጽኑዕ እምነታ ገሊጻ። ኣብ ንኡስ ዞባ ሎጎ ዓንሰባ ንተራ መንእሰያት ብሓፈሻ፣ ሰራሕተኛታት መንግስቲ ድማ ብፍላይ ኣብ ሃገራዊ መደባት ልምዓት ዝምልከት ርክብ ተኻይዱ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኢሳቅ ጥዑም ኣብ ዘስምዖ ቃል፣ ንመንእሰያት ናብቲ ቅኑዕ መስመር ምምእዛን ሓላፍነት ኩሉ ኣካል ሕብረተሰብ ስለ ዝኾነ፣ ምምሕዳር ንኡስ ዞባ እጃሙ ክገብር ከም ዘለዎ ቁርብነት ኣረጋጊጹ። ጽርግያ ደቂ ሸሓይ ዓዲ ንኣምን ንምስራሕ ብማሽነሪ ዝተደገፈ መደብ ተታሒዙ ከም ዘሎ ዝጠቐሰ ኣቶ ኢሳቅ፣ ኣብ ምዕዋት ዕማም ተራ መንእሰያት ክዓዝዝ ጸዊዑ። ጸሓፊ ህግደፍ ዞባ ጋሽ ባርካ ኣቶ ረዘነ ኣዶናይ ድማ፣ ኣብ ንቕሓት ዝተመርኮሰ ውዳቤታትን ድልዱል ሓድነትን መሰረት ኩሉ ዝሰላሰል መደባት ከም ዝኾነ ብምጥቃስ፣ ህግደፍ ምስ ኩሎም ኣካላቱ ብዝለዓለ ዝነጥፈሉ ምዃኑ ኣብሪሁ። ተሳተፍቲ ብዝሃብዎ ርእይቶ፣ ንቕሓት ብቐጻሊ ጎስጓሳት ስለ ዝኹስኮስ፣ ቀጻልነት ብዘለዎ መደብ ክትግበር ኣዘኻኺሮም። ኣብ ንኡስ ዞባ ናቕፋ ንቕሓት ሕብረተሰብ ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምዕባይ ዝዓለመ ንጥፈታት ተኻይዱ። እቲ ንጥፈታት ብቐንዱ ኣብ ጽሬት ኣከባቢ ዘተኮረ ኮይኑ፣ ኣስተምህሮ፣ ውድድር ሓፈሻዊ ፍልጠት ከምኡውን ሞያዊ ምኽሪ ዘጠቓለለ እዩ። ኣብቲ ኣጋጣሚ ኮም ዝመርሖ ንጥፈታት ከባብያዊ ጽሬት ካብ ምክልኻል ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ልዑል ግደ ስለ ዘለዎ ቀዳምነት ተዋሂብዎ ክስርሓሉ ከም ዝግባእ ተገሊጹ። ነበርቲ ብወገኖም ጥዕናኦም ንምሕላው ንዝካየድ ዘሎ ኩሉ መዳያዊ ጻዕርታት ድሕሪ ምምጓስ፣ ዝወሃቦም መምርሒታትን ምኽርን ብግቡእ ከተግብርዎ ዘለዎም ድልውነት ኣረጋጊጾም። ኤርትራውያን ተቐዳደምቲ ዳንኤል ተኽለሃይማኖትን ናትናኤል ብርሃንን ምስ ክለቦም ዳይሜንሽን ዳታ ኣብ ሓደ ካብ ሰለስተ ናይ ቅድድም ብሽክለታ ዓበይቲ ናይ ግራንድ ቱር ውድድራት ዓለምና ዝኾነ ጂሮ ዲ ኢጣልያ ክሳተፉ እዮም። ንኻልኣይ ግዜኣ ኣብ ውድድር ጂሮ ዲ ኢጣልያ ትሳተፍ ዘላ ዳይሜንሽን ዳታ ኣብ ኩሉ መድረኻት በዳሂት ኮይና ክትቀርብ ምዃና ግምት ብዙሓት ተንተንቲ ቅድድም ብሽክለታ እዩ። ኣብ ሳልስቲ እዚ ኣብ ዝተፈጸመ ቱር ሮማንዲ ዝነኣድ ብቕዓት ብምርኣይ ኣብ ውህሉል ግዜ መበል 23 ደረጃ ዝሓዘ ናትናኤል ብርሃነ ምስ ኢጎር ኣንቶን ዑመን ፍራይል ብምዃን ዓቐብ ኣብ ዘለዎ መድረኻት ማልያ እዛ ጋንታ ንምድማቕ ዕዮ ገዛ ተዋሂቦም ዘለዉ ተቐዳደምቲ እዮም። ኣብ ቱር ደ ፍራንስ 2015 ንመድረኻት ማልያ ንጉስ ዓቐብ ብምውዳይ ታሪኽ ዝሰነደ ዳንኤል ተኽለሃይማኖት፣ ጃክሊስ ጀንስ ቫን ሮዘንበርግን ዮሃን ቫን ዚልን እቶም ኣዝዮም ኣገደስቲ ተቐዳደምቲ ናይዛ ኣብዚ ውድድር እዚ እትሳተፍ ዘላ ጋንታ ምዃኖም እታ ክለብ ኣብ ወግዓዊ መርበብ ሓበሬታኣ ገሊጻ። ምኽንያቱ እዞም ተቐዳደምቲ መጥቃዕቲ ምስ ዘካየደት ጉጅለ ብምውጻእ ዓወት ብምምዝጋብ ከምኡውን ንቕዲ ናይቲ ጸወታ ብምቁጽጻር ብዙሕ ነጥብታት ከመዝግቡ ትጽቢት ተገይሩሎም ኣሎ። ኣብዚ ብUCI ናይ ክልተ ሓይሊ ፈረስ መዐቀኒ ዘለዎ ናይ ግራንድ ቱር ውድድር ዝሓለፈ ዓመት ቪንቼንዞ ኒባሊ ከም ዝተዓወተ ይዝከር።